ምድላው ጽቡቕ ኣሎ። ከም ትሪእዎ ዘለኹም ኣብ ድሕረይ፣ ነዊሕ ተጓዒዘ ካብ ሽወደን መጽየ። መብዛሕትና ገሌና ካብ ሽወደን፣ ኖርወይ፣ ደንማርክ፣ ጀርመን ኩላትና መጺና ኣብዚ ተኣኪብና ብሓንሳእ ኣለና። ምድላው ጽቡቕ ኣሎ። ኣነ ምስ ሃማርቢ ትበሃል ናይ ሽወደን ጋንታ ሕጂ ራብዐይቲ ዓመተይ ይጻወት ኣለኹ። ክትለማመድ ቁሩብ ግዜ የድልየካ እዩ። ግን ከምዚ ዝረኣናዮ ጽቡቕ ተላሚድና ኣለና። ውሽጢ ሃገር ዝመጹ፣ ካብ ወጻኢ ሃገር ዝመጹ፣ ጽቡቕ ተላሚድና፣ ተሰማሚዕና፣ ተላሊና፣ ጽቡቕ ንዳሎ ኣለና። ዓቢ ደረጃ ትሪኦም ኣለኻ። በዓል ሞሮኮ፣ በዓል ሴኔጋል፣ ዋላ ዋንጫ ዓለም ከመይ ከም ዝኸዱ፣ ዋላ ወጻኢ ዓለም እውን ኣፍሪቃ ኩዕሶ ሕጂ ከመይ ከም ዝምዕብል ዘሎስ እከታተል እዩ ዘሎ። ሕጂ ኸኣ ንሕና ኤርትራ ኣብኡ ምስታፍና ከኣኒ ጽቡቕ፣ ንሕጎስ። ከም ትሪእዎ ዘለኹም ሕጂ መጀመርታና ዘለና፣ ግን፣ ክእለት ከም ዘለና፣ ብቕዓት ከም ዘለና፣ ኩላትና ንፈልጥ ኢና። ኣብ በዓል ኣሌክሳንደር ኢሳቕ ርኢኻ፣ ዓቢ ደረጃ ዘለዉ። ሕጂ ኩላትና ብሓንሳእ እንድሕር ተኣኻኺብና፣ ብሓንሳእ ዕላማና እንድሕር ፈሊጥና ከም ንዕወት ፍሉጥ፣ ፈልጥ ይርዳእ። ሕጂ ምትብልካን ክልተ ናብ ጋንታ ዘለና፣ ናሆም ነታባይ፣ ካልኣይቲ ጋንታ ሽወደን ዝጻወት ኣለዉ። ካልኣይ ዲቪዥን፣ ሳልሳይ ዲቪዥን ዝጻወቱ ብዙሓት ንፉዓት ተጻወትቲ ንኣሽቱ ዓበይቲ። ሕጂ ክእለት ኣለና፣ ንፈልጥ ኢና ኩላትና ክእለት ከም ዘለና። ሽወደን ጥራይ ኣይኮናን፣ ኩሉ ሃገራት ኤውሮጳ፣ ኣሜሪካ ኩሉ ንፉዓት ከምና ዝፈልጥ እየ። ሕጂ እዚኣ ዕድል ተኸፊታ ስለ ዘላ ከኣኒ፣ ብሓንሳእ ኩላትና ኣብዚ ክንጻወት ክንራኸብ፣ ዕድል ይገብር።